سلام تخطات نايس channel كما تخونوا تبوك تكونوا ناي وتر تمنيتنان بحقنان يوم كم وتروا قداسن وانا ونتحستو تاتزنا لكم متينا لنا سامو داتا نايز مدب ساناك تصنحوا بخبر نعدم لايك جيركم أم مدبنا فتحوسوا دما نتحساسب let's go. This hour, President Trump turning up the pressure on Iran. He is reviewing a new peace proposal from Tehran, but he says the terror regime there hasn't paid big enough of a price for what they have done, not just to the U.S., but indeed to the entire globe. And with that, we say good afternoon and welcome to Fox News Live. I'm Kevin Cork in New York. The president insisting the war will not end without a deal preventing Iran from obtaining a nuclear weapon. He suggests their latest proposal is, frankly, insufficient. كم تري وزلهم حدا قداسي دارجا كينات أبز دالولو زلو إيران حدا قداسي 14 نقطة زلو ناي سلام إمامي أغرب الله دونالد ترامب لما نعريو كم زي دقفو ويون كم زي تقبلو يقلص علو زمال الدماء تقريبا مزلو نقطة كن ريان دينا بحف شاقن دونالد ترامب أبز حجي لاست منيت وقع كم زدلي ملكتي يوم زلو زلو زخنا نجار زقرب اللي زلو من تعجز ركب زقرب زلو طلبات دما unrealistic ويون ناخد قبلو قرب كبد زبل نجارينا نرزق لنا يوم زلو دونالد ترامب دارجا بتاعنا قدمي كوينات مجمارة زنبرك أدم قط استمل سيد مسل زلو again ناب كوينات تاتي خان انتاي مفتحك ركب سلزدلي نزبل ممزحتهم أبز عجز مزلو كوينات كيلاتات كنقرهم يوم بزح تسفى زلو ويون فلوي نجار كجبر خلي زبل كلتون يلن وجمجمون يلن. If we left right now, it would take them 20 years to rebuild. But we're not leaving right now. We're going to do it so nobody has to go back in 2 years or 5 years. They told me about the concept of the deal. They're going to give me the exact wording. كم دري زلنا انتايز بالزلو ولا تزرباناتون exact التي إيرانويان دفر هو دلو نجار كابزيز بقست تبهلون مجنانا يكونن حجين دحر خيرنا نزكينا قريفنا وتينا اسرع عمد كوز دلهم يقول يوم كتكو دتي وريدوهم زل عنوات نخطكو ويبلالو انت خونه قمت لي لما نتا زرباكي وده دحر كلت عمد تمليسنا عم بحد شبكينات كمنا اتوز قبرنا كونتات قريفنا عنوات عين دلنا يبلالو بتحد ان اسرع عمد ندحريت مليسي مالو يبلالو قال ما ابو اشتكلت عمد نابكينات كملس نخلينا exactly رندما زياتا ناتوم سقات زلاون بزخونه يقول من قدم زي من قسزي مس دونالد ترامب دي مس امريكا حجي امريكا كوينات سلازي دلي زلان دحر معلب غيرهم دحر كلت عمد ديو دحري شدش تور حدي دحري عمد ديو كم بحدش اورجنايز كوينه ناب كوينات كملسهم زخلو رقصنيات كوينه مالو سلازي ايران دلي وزلو حنسب ان حوار مفتح مبر غزياوي عرفتي ويكا فيكيشن تايم ايكونز دلي زلو ذاتس واي دما تزرلو قطباو شجرا بيران ناي قدم زنبرن زغصل زلون سلازغونه مفتح داينا عندنا نمبر عرفتن دلي لنا امريكا كن عرفتي دلدلا ونياتو تقطبا نشتي ندادين دحروت كابت بوتات ولا ناي ورع نداد انت دوت ريرو نتي داغاتات قرب كرغاغا علو مخالن دونالد ترامب ما كان بحدش كوينات نخجبر عدل مهابكم يدحسب زلسو and they know this ስለዚህ እዚ ስለዝኾነ ትኩነታት ንዑዝ ጥዕሞ ንዑዝ ዝምችኦ ኩነታት ክፈጥሩሉ ይደልዩ ኣለውን ወሽመጥ ሕርሙስ ተቀንዲ ካርድ ናይ ኢራን ስለዝኾነ ከም ካርድ ዝርይዎ ዘለዉ ካሱ ስለዝኾነ ክልቲኦም ድማ ጌም እዮም ዝፃወቱ ዘለዉ እንታይ ዓይነት ጌም ይፃወቱ ኣለዉ ስምዕዎም ኣብዚ Playing poker, Tehran is playing chess. That's how some analysts describe the U.S.-Israel war on Iran in simple terms. It sounds like a metaphor, but it may explain everything. Because poker is a game of pressure, bold moves, bluffs. You win by forcing your opponent to fold. And from the very beginning of this war, that's how Washington played it. A massive opening strike, a decapitation attempt on Iran's leadership, an all-in bet regime change. On Talk to Al Jazeera, military strategist Brian Clark says that may have been the problem. But let's go beyond the talk. Because when you play your strongest card first, you may leave yourself with nowhere to go. In strategy, that's an escalation trap. And when that first move failed, the objectives began to shift. እንታይ እዮም ዝብሉ ዘለዉ እዚ ኢራንን ኣሜሪካን ዝፃወትዎ ዘለዉ ኣሜሪካ ፖከር እዮም ዝፃወቱ ዘለዉ ኢራን ግን ቼስ እዮም ዝፃወቱ ዘለዉ እዮም ዝብሉ እንታይ ማለት እዩ ኣዘራርባ ማለት ምዃኑ ኣብ ፖከር ትጥቀመሉ ታክቲክ ዝተፈላለዩ ሓይሊ እውን ትጥቀም ኢኻ ንፀላኢኻ ኣብ ዘይደልዮ ንክኣቱ ንኣብነት ኣብዚ ፊልምታት ናይ ሆሊውድ ትሪዮ ነቲ ዝፃወት ዘሎ ፅቡቅ ካርድ እንተሎ ዘደንዝዝ መስተ ምሃብ ኣብ ሽቓቅ ሸይ ምስ ከደ ብወታደራትካ ጌርካ
حريمك كم تدهلو مقبار كمون استفلالي مدناجر منقصقاسات بمقبار كتسعرو مفتان صبوق كارد خمزة لكا غيركا كل غزي تهديد مقبار سايكولوجيكال نحنقول وقت مزز مفتان كمزيتات اللو أبتشيس منقصقاسات كاي زيادة زقدس ويون أستوعلك استراتيجينات كاي كاند زقدس سلازي أمريكا هذا كابت عبقي غاز قبروتو يبلو تزعبي كاردناتا مجمريا تتكيماتلو انتهي مالتهم يزي اتي قبل ايران اب تقدمي تمعالت زوسدو ازي كجف زخونه متقعتي مرحت مقتال جنرالات مقتال سفه زخونه بومبين كامبين ستتكملو اتي زبلص كاردناتهم سينيرو مجمريا بخالي جميروم اموداتا نزن تزغبر نيروم دليتاتهم رخبو منالبات يوم زولو زلو دونالد ترامب ግን እቲ ዝዓበየ ካርድናቱ መጀመርያ ስለተጠቀመሉ ውፅኢት ድማ ስለዚ የምፅኣሉ እንታይ ይብልዎ እዚ ኤስካሌሽን ትራፕ ብልዎ በቲ ዝገበሮ ኩነታት ካብኡ ዝብርትዕ ክገብር ክፍትን ክኽእል ኣሎ ካብኡ ዝሕይል ክገብር ክኽእል ኣሎ ካብኡ ንላዕሊ ዝሰፍሐ መጥቃዕቲ ይኹን ካልእ ስትራቴጂ ክጥቀም ኣሎ ካብዚ ዝዓቢ ካርድ ግን የብሉን ዶናልድ ትራምፕ ዳት ኢዝ ዘ ቢገስት ፕሮብለም ናይ ዶናልድ ትራምፕ ፀገም ዝብልዎ ኩላቶም ክኢላታት ናይ ኣሜሪካ ይኹኑ ናይ ምዕራባዊ ዓለም ይኹኑ ናይ ኩሉ ነታ ዝበለፀት ካርድናቱ ኣብቲ መጀመርያ ተጠቂምላ እቲ ዝደልዮ ዝነበረ ድማ ውፅኢት ኣይምፃኣትሉን የስ መራሕቲ ቀቲሉ ዋላ እቲ ዝቐተሎ መራሕቲ ሎሚ የጣዕሶም እዩ ዘሎ ስለምንታይ እቶም ዝቐተሎም መራሕቲ ዝሓሹ ንኣሜሪካ ድማ ኣመና ዝፈርህዋ ዝነበሩ እዮም ደግመ እዚኣ እቶም ዝተቐተሉ መራሕቲ ንመን ሓዊስካ ነቲ ሱፕሪም ሊደር ዓሊ ኸመነ ሓዊስካ ኣያቶላ ዓሊ ኸመነ ሓዊስካ ንኣሜሪካ ይፈርህዋ ነይሮም ጥራይ ደይኮኑሲ ንምስ ኣሜሪካ ፊት ንፊት ገጢምና ክንዋጋዕ ኣይንደልና ባህላይ ነይሩ ዳትስ ዋይ ድማ ድሕሪ ናይ 12 መዓልቲ ኩናት እውን እንተኾነ ፅቡቅ ዕወት ምስ ጀመሩ ምቁራፅ ናይ ተኽሲ ኣሜሪካ ሓንሳብ ምስ ሓተተት ሕራይ ክብል ዝመረፀ ኒኩለር ንኸይገብሩ ዝኽልክል ዝነበረ ኩሉ መንገዲ እቲ ዝተቐተለ ሱፕሪም ሊደር ከምኡውን በዓል ላርጃኒ እቲ ናይ ሴኪሪቲ ሓላፊ ዝነበረ ምስ ኣሜሪካ ክዛተዩ ዝኽእሉ دحن زخونه مرداتا زنبرومن مرقص زنبروم سبات يوم نيرو كلهم تم استقتلوا تم زحاشو مرقص زنبروم حج مزيام زلوغه نا امريكا حلف زلوم ستراي يكونن امريكا انت عينت حما هاجر مهانان كفت هاجر مهانان بهيوتهم زرعيو تقدم اب تاريخ دفلت ودا يكونس حج زرعيو كلهم مراحتهم اب قدميهم بحما منقد قتلوا زرعيو سلازي قبل الامريكا هذا حيلنا امريكا زرعيو انت كتقبر تخل انت كتقبر تخل زرعيو كالاي دما እቲ ዝኸፈ ገጽ ናይ ኣሜሪካ ድማ ዝረኣዩ ካብኡ ዝደሓኑ ስለ ዝኾኑ ምስ ኣሜሪካ ክዘራረቡ ዘይደልዮም ኣብ ስልጣን መፅኦም ዘለዉ ይትበሃል ዘሎ ስለዚ እቲ ዝገበርዎ ኣሜሪካ ንዓታቶም ዝያዳ ሓደጋ ኮይንዎም ኣሎ እዩ ዝበሃል ዘሎ ናው ኔክስት ሙቭ ናትካ ኣዝዩ ኣገዳሲ ክኸውን ኢራን ዝበለፀ ካርድታት ናታ ብሕጂ ክትጥቀመሉ ትኽእል እያ እዩ ዝበሃል ዘሎ ከይተዋገት ከለና ኣሜሪካ ተሸግራላ ብምንታይ ወሽመጥ ሕርሙዝ ከም ሓደ ኣፅዋር ተጠቂምካ ወሽመጥ ሕርሙዝ እንታይ ገይርዎ ነቲ ኩናት ካብ ኣብ መንጎ ኢራንን ኣሜሪካን እስራኤልን ዝነበረ ኩናት ናይ ዓለም ለኻዊ ክራይሲስ ናይ ዓለምና ወጥር ገይርዎ ኣሎ ስለምንታይ ካብቲ ቦታ ዝወፅእ ብምሉ ናብቲ ቦታ ዝኣቱ ብምሉ ለኩይቶም ስለ ዝሓዝዎ ኣብ ጃፓን ዘሎ ብዛዕባ እዚ ኩናት ዛማ ኣይተገደሰን ናው ዴይ ኬር ዴይ ኤንድ ናይት ንግሆም ምሸት ብዛዕባ ይሓዝብ ኣለዉ ኣብ ብራዚል ዘሎ ብዛዕባ ኩናት ናይዚ ቦታ ኣማ ኣይተገደሰን ሕጂ ኣፀቢቖም ይግደስሉ ከምኡ ኣብ ኣፍሪካ ኣብ ነፍሲ ወከፍ ኩርናዕ ናይ ኣፍሪካ ዘሎ ብኩናት ናይ ኢራን ክግደስ ገይሮም ኣለዉ ምክንያቱ ነዳዲ ናቶም ጠጠው ኢልዎም ቁጠባ ናቶም ኣብ ከቢድ ዝኾነ ወጥራት እዩ ስለ ዘሎ ነፍሲ ወከፍ ሃገር ናይ ዓለምና ድማ በዚ ኩነታት ተፀልያ ኣላ ኢራን ከይተኮሰት ንኩሉ ጥቃንዛ ናብ ካልኦት ከም ሰግር ገይራቶ እዚ ድማ ዓቢ ሌቨሬጅ ይብልዎ ዓቢ ፀብለልትነት ኣብቲ ኩናት ኣለዎ እቲ ግዜ እንተቐፂሉ ድማ ንመን ዝያዳ ዝምጥን እዮም ዝብሉ ንኢራን እዩ ዘርብሕ ኢራን ግዜ እናኸደ እንድሕር ከይዶም ዝያዳ ናቶም ስትራቴጂክ ሰርሕ እዩ ስለዚ ዋላ እቲ ኔጎሲዬሽንስ ግዜ እናመጠጥካያ እንድሕር ከድካ ዶናልድ ትራምፕ እናተሃሰየ ዝኸይድ እንዳሪስ እቲ ዝዓበየ ካርዲ ኢራን ዝጥቀምሉ ዘለዎ ዶናልድ ትራምፕ ድማ ዝገበረ እንተገበረ ክሰልጦ ዘይክእል ነገር ዝብልዎ እሱ እዩ ታስዋይ ኣቕሊ ፅበቱ እናዓበየ ዝኸይድ ዘሎን ጭንቀቱ እናዓበየ ዝኸይድ ዘሎ ዝበሃል ዘሎ ኢትስ ጀስት ኢንትረስቲንግ ታይም ኣሜሪካ ከምዚ ዓይነት ፀገም ክመፃ ኢልካ ምን ግምት ነይሩ ንቐፅል The latest in the diplomatic standoff between Washington and Tehran. Iran ሓንቲ ካልእቲ ክበኩም እየ ቢካዝ ዘለናዮ መድረኽ ኤክሰፕሽናሊ ፍሉይ መድረኽ ምዃኑ ክርዳእና ናይ ቀደም ዓበይቲ ሓይልታትን ንኣሽቱ ሓይልታትን ሎሚ ከመይ ኢሎም ይኸዱ ኣለዉ ሉክ ኣት ዲስ
Fragile ceasefire, which has been in place between Israel and Lebanon since last month, has not ended the conflict with the militant group Hezbollah. Persistent fighting has killed many on both sides and displaced more than 1 million people in Lebanon. While Israel has far more firepower, Hezbollah is still fighting back with cheap cable-operated drones. Israeli firefighters deal with a sound that's come to define modern warfare. The first-person view, or FPV drone, is as much a part of the battlefield today as any other weaponry. In fact, drones are now responsible for up to 80% of casualties in the war in Ukraine. They are being used كم تريوا زلهم امين اب تكنولوجي ناي وجن تمصيخا كل غزي اسرائيل تزلعله صبللتنات ناي كوينات كم زلوا نفلط حجر يا نيرا كل عالم دما يدفلت كاب اسرائيل لعلي كامريكان لعلي رقت ناي اصوار زلوا اسرائيل مخانا مخنيات امريكان نفسها زي جبرتو اسرائيل سلتبو اسرائيل كن لومي بكل يبدوز مصازلو ناي ايران اصواراتن ميسايلاتن كابتس بيتن وصات راديو كنت معت انو توريد لهم قبل لي دما ات حزب الله زبال عطفي ناي لهم زفكروا زنبرو تراقيقو كم تريوا زلهم حنساب بتن روكيتات ناتو حنساب بدرونات ناتو جدما بزناشتو فايبر درونس بهلا غير دما بقى امانه ጨናኒقوم አለው ከገርመኩም ዘን ድሮናት ያተን ቬሪ ሲምፕል ናይ እስራኤል ረቂቅ ሚሳይላትን ኤር ዲፈንስ ሲስተም ድማ ክቋጽረን ይኽእል ያለን ብሰንኪ ድማ እታ ዓውደ ኩናት እስራኤል ውን አመና ከቢድዋ ከም ዘሎ ወላ ምስ አዘይ ወዳድር ትማሊ ምስ ሑቲ ምስቲ ምን ይኸትብሎ ሐማስ ኣብ ሓንቲ ጭብጥ ቦታ ንሐማስ ጨፍጭፎም ሙሉ በሙሉ ክዕወቱ ለይ ከአሉን ክሳብ ሕጂ ድማ ክድብድቡ ውዕለለው በተመሳሳለ ድማ ምስ ሕዝብላከሙ እቶም ንእስራኤል መወዳድርታ ዘይኮኑ ፈጽሞም ክወዳደሩ እውን ኣይክእሉን የሚሎም ዝግመቱ ዝነበሩ ንእስራኤል እውን እንትኾነ ዝለዓለ ጭንቀት ይፈጥሩላ ኣለው ልዕሊ ኩሉ ድማ ብቴክኖሎጂ አሚን እንታይ ከም ክትብሎ እቲ እዚ አሲሜትሪክ ዋርፌር ዝበሃል ኮመን ቲም ወይ ከዓ ሓደ ንቡር ተርእዮና ኮነ ይመጻሉ እዚ ማለት ማለት እዩ ንጸላይኻ ከምቲ ንሱ ዘለዎ ኣጽዋር ምግዛእን ከምቲ ንሱ ዘለዎ ሰራዊት ምህናጽን ኣገዳሲ ይኮነ እንታይ ዳ ኣብቲ ዘለካ ዋሕድ እንተለካ ንዋሕድኻ ብኸመይ ነትናትካ ዓቕሚ ተበርክተሉ ከመይ ጌርካ ማልቲ ፎርስ ማልቲፕላየር ትጥቀም ቴክኖሎጂ ዲኻ ክትጥቀም ቴክኖሎጂ ክበሃል ከሎ ድማ ክቡር ቴክኖሎጂ ዘይኮነስ ንእሽተይን ውፅኢታዊ ቴክኖሎጂን ምጥቃም ክሳዕ ክንደይ ኣገዳሲ ምዃኑ እዚ ነገር እዚ ናይ ብሓቂ ኣነ ናብዚ ክብለኩም ከለኹ ዓቕመይ ንሱ ስለ ዝኾነ ኤርትራውያን ኩሉ ግዜ ክንሓስቦ ዘለና ንኣሽቱ ንዓበይቲ ከመይ ገይሮም የንበርክኽዎ ኩሉ ግዜ ኣብ ቅዱስ መፅሓፍ ሓንቲ ካብቶም ኣዝያ ኣገዳሲት ስቶሪ እንታይ እያ ዳዊትን ጎልያትን ዳዊትን ጎልያት ኣብ ርእሲ ምግጃፉ ኣብ ቅዱስ መፅሓፍ ዘሎ እዛ እንታይ እዚ ጎልያት ዝበሃል ኣብ ርእሲ ገጅፍ ምዃኑ እንታይ ነይርዎ መዓት ሓፂን ዝተሰከመ ነይሩ ስለዚ ፀላኢ ናቱ ጉራደ ሒዙ ክመፆ ሓፂን ከምኡ ዝለበሰ ኮይኑ ክመፆ ይፅበ ነይሩ ዳዊት ከ ንሱ ዝፈልጦ ወንጭፍን እምንን ይድፈልጥ ስለዚ ንጎልያት ሓደጋ ዝወደቆ ብኸመይ እዩ ሓይሊ ኣምላኽ ነይርዎ ጥራይ ዘይኮነስ ዋላ እቲ ስትራቴጂ ናይ ጎልያት ናይ ዳዊት ኣዝዩ ከቢድ እዩ ምክንያቱ ጎልያት ተቐሪብዎ ጥራይ ክሃርሞ ዝኽእል ፊት መፂኻ እንተገጢምካ ጥራይ ክትዕወተሉ ትኽእል ርሕቕ ኢልካ ክትሃርሞ እንተጀሚርካ መንገዲ ይነበሮም ስለዚ ብዙሓት ወታደራውያን ኪላታት ከምኡ ናይ ቁጠባ ኪላታት ነዚ ዳዊትን ጎልያት ብብዙሕ መንገዲ እዮም ባይ ወይ ዳዊትን ጎልያት ትብል መፅሓፍ ኣላ ብናይ ፐርሶናል ዴቨሎፕመንት ኣብዚ ናይ ቢዝነስ ዓለም ኣዝያ ህብብቲ መፅሓፍ ንዓብ ካባኻ ዘሎ ብናቱ ጌም ኣይኮንካ ትስዕሮ ኩሉ ግዜ ነቲ ጌም ክትቅይሮ ኣለካ ነቲ ፀወታ ክትቅይሮ ክትክላ ኣለካ ኣብቲ ንሳቶም ዝፈልጥዎን ዝመልክዎን ፀወታ ኣይኮንካ ክትመፅእ ዘለካ ኣብቲ ንዓኻ ዘዕውተካ ፀወታ ክትቅይሮ ሕጊ ናይቲ ፀወታ ክትቅይር ክትክላ ኣለካ ሓድሽ ፀወታ ከተተኣታቱ ኣለካ and this is exactly what is happening ኣብ እስራኤል እዮም ዝብሉ ዘሎ ሕዝብላ ዝገብሮ ዘሎ ይኹን ኢራን ዝጥቀምሉ ዘሎ ኣብቲ ባሕሪ ይኹን everything is changing the game and በዚ መልክዕ እንተሪኢኻ ጥራይኻ ድማ ኣብቲ ዓውደ ኩናት ዝያዳ ዓወት ከተምፅእ ትኽእል and this is exactly ንእስራኤል ዘጋጥማ ዘሎ ንኣሜሪካ ኣብ ወሽመጥ ሕርሙዝ ዘጋጥማ ዘሎ ኣብ ከባቢ ኢራን ዘጋጥማ ዘሎ ናይ ብሓቂ መስተንክር ኢና ንርኢ ዘለና እዘን ዓበይቲ ሃገራት ብቁጠባ ሓያላት ቴክኖሎጂ ዝበለፀ ምሰን ከም ዘሎ ዝኣምና ዝነበራ ኣብ ኩሉ ዓውዲ ከምቲ ንሳትን ኣብ ወረቐት ዝዛረብዎን ኣብ ናይ ሆሊውድ ፊልሚ ዝገልፅዎን ከም ዘይኮነ እቶም ቁጠባኦም ትሑት እዩ ቴክኖሎጂ የብሎምን ዓቕሚ የብሎምን ተባሂሎም ዝእመኑ ዝነበሩ ደጋጊሞም ንሳቶም ንሓየሉ ይመፅእ ኣለዉ ሕጂ እንታይ ገብሩ እዮም ዝፍትኑ መብዛሕቲ ግዜ ንዩክሬን ምስ በዓል ሕዝብላ ምስ በዓል ኢራን ኣተሓሒዞም ክርእይዋ እዮም ዘሎ ኖ ዩክሬን is different ዩክሬን ናይ ኤውሮጳ ናይ ኣሜሪካን ቴክኖሎጂ ሒዙ ዝዋጋ ዘሎ
Ukraine Russia كمكتها زخالة كسمعكم يسلمتايكم يبلكم الله. They always use those kind of false stories. Entered its third month. And while a shaky ceasefire holds, diplomatic efforts between the U.S. and Iran look like they're at an impasse. Last night, President Trump posted on Truth Social that he would soon be reviewing the new peace proposal sent by Iran, but that he could not, quote, imagine that it would be acceptable in that they have not yet paid a big enough price for what they have done to humanity and the world over the last 47 years, unquote. The Strait of Hormuz remains a central flashpoint in the conflict, with both ዶናልድ ትራምፕ ክሳብ ሕጂ ነቲ ዘሎ ኩነታት ነቲ ኩንነት ተቐቢሉ ናብ ዘተ ሰላም ክመጽእ ይደሊ የለን ኢራን የሽክዑና ኣለዉ የታልሉና ኣለዉ ኣነ ድማ ሕድገታት ገይረ ኣብ ጣውላ ክመጽእ ክእል እየ ዝብል ዘረባ ይጥቀም የለን ተፈላለየ ምክንያት እዩ ዝጥቀመሉ ዘሎ ዋጋ ናይ ነዳዲ ድማ ከቢድ ዝኾነ ወጥሪ ኣብቲ ናይ ዶናልድ ትራምፕ ካልኩላስ ወይ እውን መደብን ስትራቴጂን የምጽእ ኣሎ and at the end of the day እዚ ኩናት እዚ ናበይ ክኸይድ ንዝብል ንዓከ ስማዓኩም ስለ ዘለኹ እስከ ዞም ዓበይቲ ወታደራዊ ኪላታት ነቲ ኩነታት ክትንትንዎ ከለዉ it feels like both sides are dug in, and when these things happen, usually the question is, who can bear the pain longer? What's your sense? Yeah, this really is a game of chicken, right? Who's gonna blink first? I think the U.S. is in a really risky position because it's actually, and ironically, like Russia and Ukraine. Russia needs to win. The U.S. needs to win. Ukraine just needs not to lose. And Iran just needs not to lose. And Iran has tremendous capacity to take pain. It's got an authoritarian government. It's got a people who are now much more allied in favor of that government than they were back in January with all the protests. And it is the little guy against. ሕጂ እንታይ እዮም ዝብሉ ዘለዉ ብሓፈሻ እቲ ፎልስ ኤኩቫለንስ ዝብሉ ኣነ ደይፈትዎ ንስዩ ولا قد تبلو زلاب ملو حقنا زلو وتخونه مبزحت جزء إن يوكرين كم إيران كم حزب الله كم حماس كجبروا ويمز فتنون تاي مالته يوكرين بليونس تكنولوجيا أسوار كلنا أمريكان يوروبان زقبل زلوا سلزي راشا مسنيشته حيليات واجد الله حسوت يزي راشا مسملوم عربا وعالم يتواجد الله كندي جزء أبزو فيديو متيلكم يوكرين 4 هجرات أكتيف لزحق زوالو 4 هجرات So this is not like Ukraine. دام Ukraine مش هاجر يكونن أبى هاجريو geographical كتير خلا حزب كتير خلا هون 3-4 مليون زخون حزب زلوا ينيرو الجو كاندو يكون نمبر قبل ليدما مول أوروبا مول أمريكا Japan South Korea everybody is helping. Okay, it's a different story. Now let's turn the ناب إيران ملس. إيران تايم زلوا أمريكا مس إيران تواجه زلا تزخبر كيناتي. هذا إيران نامريكا أب كل عودة كتعوت الله كسعرة قديتها بالله سرفايف تراي كتقبر زلوا كسعر ترايم زي بقولهم إيران صبوا إيران قلنا أمريكا كبيت زخونة كسعرة وريدهم لالو أي زاربوني منزي كبيت زخونة كسعرة بوتها دراوا عينون فتيرهم لمالو بيزات ناتهم تدقاقا مابزم سيالكم أسم بعد بزخونة درجة سمبرات كديفهم لمالو not only that ستراي قنا يكون كينو انتهي باللوفزج إيران can take عب غنزة بزح شجر بزح عصوا بزح صقامات كتتعور تغل هاجريا جنتاي بلو الزخول صقامات ديكتاتور منقص سلازولهم قال يمزول حسوت يزي إيران عمزة سلامتا يتصوروا مهنياتو كل تشجر بعالهم سلازم هاركم بقدام بعصوان نزبنات لدساقهم لم يدمهم سلازي نسخاس لزي لما تكات غنزة ويكبلا كاي خلي معلم هذا إرتراولنا واحد ديسكاس نقبرنا الناسي وزي حجي لاي كل التوارحي أقاتي مزولو ناي نداد ساقم مفتاحات أقرات عبدن بقرقر ويكافحنا قبلها خمان قريبا زلو هقرات الله يبالالو زي إرتراغن عسرتات عامت زي ندادي ينبر نيرو كومو سلاد فتوديو نو بتزي زقات مكا شقر أب إنجليش حان تثبتها بها الله what doesn't kill you makes you stronger زي قتلك زبالة فتنا كله يحيي لك هايم زولو زي اتي كبيد زخونه نغرات نيران حيلوهم فتيوم هيكونون كيف تو نكحيلو كيف تو بتوحد زلهم صقاتات نخنبر غيروهم نداد تعصخا مدهني تعصخا مغب تعصخا بتزلهم كطافو خم زلهم يهر كيام الله ስለዚህ ንሳቶም ነጥቃንዛ ክጻወርዎ ተخلናቶም ዓቢዩ ብግምጣሉ ወላ ሓንቲ ከየጋጠሞም ኣብ ደንብ ዕንወት ዝነበሩ ኣሜሪካ ህዝቢ ኣሜሪካ ይድለኩም እዚ ኩያት ከየጋጠሞ ከሎ 600 ህዝቢ ኣሜሪካ paycheck to paycheck ካብ ሓንቲ ደሞዝ ናብ ሓንቲ ደሞዝ ሰለይና በለድ ሰግር ዝነበረ እጅ ናይ ዋጋ ላይ ነዳዲ ብክንዲዚ ደረጃ ምስ ወሰኸ ሰብ ክነብር ኣይክእልን ስለዚ
ኣብ ኣሜሪካ እቲ ስምብራት ናቱ ኣዝዩ ዓብ ክኸውን እዩ ኣብ ኤውሮጳ ከምኡ ኣብ ብዙሕ ኩርናዓት ናይ ዓለም ከቢድ ክኸውን እዩ ኢራን ግን ነቲ ቃንዛ ናብ ዋርሕ ተፃዊሮም መኑ ክኸዱ ካብቲ ዝነበርዎም ፍሉይ ነገር ክኾኖም ኣይኮነን ፀገም የብሎምን ኢራን ንብል የለና ግን እቲ ገጢሞም ዘሎ ኣማራፂ እውን የብሎም ሕጂ እውን እኮ ነዳዲ እዮም ከይሸጡ ከልኪልዎም ዘሎ ካልእ ሓይሊ እዩ ነዳዲና ክፈተና ነቲ ወሽመጥ ሕርሙዝ ክንከፍተካ እንተኢሎም እውን ኣይሰምዖምኒ ስለዚ ይሰምዖም የለን በርሶም ኢሎም እዮም እቲ ብሎኬድ ናትካ ዕፀዎ ነቲ ወሽመጥ ሕርሙዝ ድማ ክንከፍቶ ንኽእል ኢና ኢሎም እዮም ኣሜሪካ ዘይደሊ ኣሎ ስለዚ ኢራናውያን ኣብ ጎኒ እቲ መንግስቲ ጠጠው ንኽብሉ ግዴታ ኣለዎ ምክንያቱ እቲ ኣብ ልዕሊኦም ዘጋጥም ዘሎ ምርጫኦም እውን ኣይኮነን ናም ኣብቲ ናይ ኣንተ በዝበልኩም ኣብቲ ናይ 14 ነጥብታት ዘለዎ ሓድሽ ፕላን ዘቕረብዎ እንታይ ነይሩ እስከ ንስማዕ All of these new and developing storylines, and we're going to start with MS Now contributor Inzamam Rashid in Dubai for us. So Inzamam, you've just got new word on where the back and forth on the Iranian 14-point proposal stands. What's the update? Yeah, and it's been intense back and forth as well, Alex, this weekend. It's been a weekend full of diplomacy that's been taking place between Iran and the US via Pakistan. And the latest is that the US has now responded officially to the Iranian 14-point peace proposal that was passed via the Pakistanis. There's no indication yet as to what President Trump and the US teams have said in response to that peace proposal. ብሓፈሻ እቲ 14 ነጥብታት ዘለዎ ሓድሽ ፕላን ናይ ኢራን እንታይ እዩ ንዝብል ገለ ክፋል ካብቲ ቦታታት ዘሎ non aggression guarantee from the US I mean very common sense ኣዝዮም ኣገደስቲ ንሰላም ድማ መሰረታውያን ዝኾኑ ሕቶታት እያ ተቕርብ ዘላ ኢራን መጀመርያ ከም ብሓድሽ ኩናት ከም ዘይትጅምር ኣሜሪካ ጋራንቲ ክትህብ ኣለዋ እዚ ሕጂ ከባድ ዘረባ እዩ ወላ እኳ ኣገዳሲት ሕቶ እንተኾነት ወይ ከዓ ቅድመ ኩነት እንተኾነት ብኢራን ኣሜሪካ መብፅዓ ከኣቱ ዝኽእል ጋራንቲ ከኣቱ ዝኽእል መንግስቲ ይኮነን ኣብ ትሕቲ ዶናልድ ትራምፕ ዋላ እውን ቅድሚኡ ዝነበሩ ግን ብዓብዩ ዶናልድ ትራምፕ ሕራይ ኢሉካ ሕራይ ማለቱ እንታይ ማለት እዩ ንኽትኣምኑ ኣሸጋሪ እዩ ከምኡ ዊዝድሮዋል ታወፅር ክልተ ዘላ ኩሎም ካባን ከበድቲ እየን ኣሜሪካ ሓቂ ንምዝራብ withdrawal of the US forces from areas surrounding Iran definitely ነዚ ኣሜሪካ ንክቕበልዎ ከቢድ እዩ እንታይ ዝብል ዘሎ እዚ ሰራዊት ናይ ኣሜሪካ ካብ ከባቢ ኢራን ክወፅእ ከም ዘለዎ ካብ ኢማራት ክወፅእ ከም ዘሎ ካብ ቀጠር ካብ ባሕሬን ካብ ኩዌት ካብ ኢራቅ ካብ ስዑድያ ኣብ ከባቢ ንኢራን ከቢበዎ ዘሎ ሰራዊት ናይ ኣሜሪካ ክረሕቕ ኣሎ ካብዚ ከባቢና ክጠፍእ ኣለዎ ይብልዎ ኣለዎ lifting US naval blockade on the Strait of Hormuz ከምኡ ድማ ነቲ ብሎኬድ ኣብ ወሽመጥ ሕርሙዝ ኣሜሪካ ጌራቱ ዘላ ኣልዕልዎ a new mechanism for the strait ነቲ ወሽመጥ ሕርሙዝ ድማ ሓድሽ መንገዲ ከነጣታተወሉ ክንክእል ኣለና ተዘራሪብካ ማለት እዩ እዚ and Israel Hezbollah conflict in Lebanon ከምኡ ድማ እስራኤል ሕዝብላ ኣብ ሊባኖን ዝገብርዎ ዘሎ ኩናት ጠጠው ክብል ክኽእል ኣሎ እዚ ማለት ንሕዝብላ ኢራን ጠጠው ከብልዎ ንእስራኤል ድማ ዶናልድ ትራምፕ ጠጠው ከብሎ release frozen Iranian assets ገንዘብና ጨዊኹም ገቢድኩም ሒዝኩሞ ዘለኹም ፈንዎ መለስዎ ከምኡ ድማ ending the Iran war within 30 days እዚ ሓንታ ገዳስ እያ ናይ ኢራን ኩናት ኣብ ውሽጢ 30 መዓልቲ ጠቕላላ ክውዳእ ኩሉ ነገሩ ኣብ 30 መዓልቲ ክውዳእ ኣለዎ negotiations on Iran's nuclear program after the war ends ብዛዕባ ኒኩለራዊ ፕሮግራም ናይ ኢራን ግን ናይ ብሓቂ ብዛዕባ ኒኩለር ክትዛረቡ ትኽእሉ ትኾንኩም ኩናት ምስ ተወደየ እዩ ክግበር ዘሎ ኣብ ኩናት ከለና ንገብረሉ ምክንያት የብልና ዝመስል እዩ ሕጂ እዚ ዘረባ እዚ ነዚ ፅሑፍ እዚ ምስራኻ እንታይ ይርዳእካ ሓደ ኢራን ተኣማሚኖም ከም ዘለዉ ማለት ኣሜሪካ ነዚ ክትቅበሎ ኣይትኽእልን እያ ፍሉጥ እዩ እምቢ ክብሉ እዮም ድሕሪ እምቢ እንታይ ክብሉ እዮም ናብ ኩናት ክኸዱ እዮም ናብ ኩናት ክኸዱ ተኮይኖም we are ready for you ሓደ እንድሕሪ ኩናት ዘይደሊ ኮይና ኣሜሪካ ድማ ፅቡቕ ዝኾነ መፍትሒ ናይቲ ኩናት ድማ ይደልዩ ኣለዉ ክልተ ምርጫ እዩ እዚ ሕራይ እንድሕሪ ኢልኩም ትክክለኛ መፍትሒ ናይቲ ኩናት ኢና ንደሊ ኣለና ሳክት ፌክ ዝኾነ ዝርም ንደሊ ኣለና ስለዚ መፍትሒ ናይቲ ኩናት ደልዩ ተኮይንኩም እዚ እቲ መፍትሒ ናትና ነጥቢ እዚ እዩ እንተዘየለ ድማ ናብ ኩናት ክትከዱ ትደልዩ ተኮይንኩም ድማ አንድ ዓዴና ነጊርናኩም ኣለና ብኩናት ጌርኩም ካምሱ ድሌታትኩም ብኩናት ይሰልጠና ትብሉ ተኮይንኩም እዮም ዝብል ዘሎ እዚ ድማ ብተደጋጋሚ ኢራን ካብ ዜሮ ተበጊሶም ወይ ከዓ ዓያሹን ፅሉላት ስለ ዝኾኑ ዘቕርብዎ ዘለዉ ነገር ኣይኮነን ታይዳ ኣብቲ ዓውደ ኩናት ዘለዎም ኩነታት ኣንቢቦም ዝገብርዎ ዘለዉ እዩ ስለምንታይ it down. It's just that the only way Trump can shut it down is to surrender, to admit defeat. That's the point you and I have made on numerous occasions. There's no way we can rescue the situation. When you look at what's happened in this war, it is an unequivocal defeat for the United States. I could go through this and lay out all the reasons that this is an unequivocal defeat. This is going to go down in the history books as the greatest foreign policy blunder that the United States has ever made.
the Iraq War in 2003 now occupies that place in the historical record. But this Professor John Mearsheimer ምናልባት ኣብ ብዕድመን ይሽተ ኮነና ናይ መወዳእታ ዕድሚ እዩ ዘሎ ኣመና ቁጥዕ በቲ ናይ ኣሜሪካ እሊት ከም ዘሎ ትሪኢኻ ዋላ እኳ ኣሜሪካ ሓያል ክትኮነሉ ዝደሊ እንተኾነ መራሕቲ ናይ ኤውሮጳ ግን ንኣሜሪካ ክሕይሉ ዘይኮነስ ንኣሜሪካ ውድቀታት ዘቀላጥፉ ድምሱሳት እዮም ባህላ እዩ እንታይ ዝብል ዘሎ እቲ ዝኸፍአ ውርደት ናይ ኣሜሪካ እቲ ዝኸፍአ ናይ ወፃኢ ፖሊሲ ናይ ኣሜሪካ ብላንደር ማለት ዕንጅልና ዕንደራ እዚ ኩናት ናይ ኢራን ኢሉ ኣብዚ ኩናት ናይ ኢራን ድማ unequivocal ብዘይ ዝኾነ ይኹን ከምዚ ስለ ዝኾነ ናገለገለ ዘይኮነ ሙሉ ብሙሉ ኣሜሪካ ተሳዒራ እያ ሙሉ ብሙሉ ተሳዒራ እዩ ዝብል እሱ ወላ ሓንቲ ነዚ ነገር እዚ ሕጂ እውን ዶናልድ ትራምፕ ዝገበረ እንተገበረ ክቕይሮ ዝኽእል ነገር የብሉን ኢሎም ተወዲያ እዛ ኩናት ኩላቶም ቶም ሊቃውንቲ ናይ ኣሜሪካ ከምዚ እዮም ዝብሉ ዘለዉ እዚ ኩናት እዚ ዝተወደብ ኩናት እዩ ዶናልድ ትራምፕ ግዜ ከባኽን ይኽእል ኣፅዋር ከባኽን ይኽእል ክቕይሮ ዝኽእል ነገር ግን የለን ሕጂ ነዛ ስዕረቱ ጎሲሙ ክወፅእ እንተኽኢሉ ፅቡቕ እንተዘየለ ዝገደደ ስዕረት ይኸጋጥም ትዘገርም ካብዚ ኩናት እዚ ንክወፅእ ዶናልድ ትራምፕ ኣዝዩ ዓቐበት ኢኻ ዝብሉ ዘሎ ምክንያቱ እንታይ ይብለኩም ፀኒሐ ካብ ኢራን ጥራይ ኣይኮነን ክርሕቕ ዝሓትዎ ዘለዉ ካብ ብሙሉ ወሽመጥ ሕርሙዝ ክርሕቕ ካብቲ ኣብ ቀጠርን ኣብ ኢማራትን ዘለዎ በይዛት ዓፅዩ ንክወፅእ እዮም ዝሓትዎ ዘለዉ that's a very difficult task ከቢድ ዝኾነ ሕቶ እዩ ስለምንታይ ከኸምኡ ይብልዎ ኣለዉ እንድሕር ኢልኩም ድማ ክንደይ ግዜ ነጊረኩም ኣብዚ ዌዘር ብዌዘር ዝዋግኦም ራዳራት ገይሩ ማይ ከምዘይሃርሞም ዝገብር ብሰላም ከምዘይነብሩ ዝገብር ሳይበር አታክስ ዝገብረሎም ተፈላለዩ መጥቃዕቲ ዝገብረሎም ካብዘን ሃገራት ስለ ድብገስ ዘሎ ንሕና እዚ ኩነታት እዚ ኣብዛ ዓድና ኩሉ ይደሊ ኣይንደልና ካብዚ ከባቢና ተበንቂሩ ተዘይወፅዩ ካብ ነዚ ኩናት ምስ ኢራን ጥራይ ዝግበር ዘሎ ጠጠው እንድሕር ኢሉ ንዓና ደዋፅእ ኣይኮነን ምክንያቱ ካብቲ ብብረቱ ዝዋግኣና ዝነበረ በቲ ኢንዳይሬክትሊ ዝዋግኣና እዩ ዝኸብድ ነይሩ ኣብ ዝብል መደምደምታዮም በፂሖም ዘሎ ስለዚ ነዘን ሃገራት ዓረብ ብፍፁም ቅዱስ ነዚ ምስ ኣሜሪካ ተጎራቢቶም ንክኸዱ ከነፍቅደሎም ኣይኮናን እዮም ዝብሉ ዘሎ ናው እዚ ንዶናልድ ትራምፕ ኣዝዩ ከቢድ ክኸውን እዩ ኦፍኮርስ ኢራን በዚ ሕጂ ትብሎ ዘላ ሙሉእ ሙሉእ ክትዕወት ትኽእል ኣይትኽእልን ካልእ ኣርእስቲ ኮይኑ እቲ ሕቶታት ናቶም ግን ኣብ ኩንነት ዝተመርኮሰን ንሃገራዊ ረብሓ ናቶም ወይ ከዓ ንሃገራዊ ድሕነት ናቶም ተሪኻዮ ድማ ትክክለኛ ነጥቢ እዩ ምክንያቱ ንኢራን ብብዙሕ መንገዲ ንዓሰርተታት ዓመት ማይ ከም ዘይሃርሞም ጥራይ ዝገብር ዝነበረት ብዝሒ ራዳራትን ቴክኖሎጂ ናይ ኣሜሪካ ናይ ምክልኻል ኣሜሪካ ኣብዘን ሃገራት ዓረብ ዘሎ እዩ ስለዚ ኣብዘን ሃገራት ኸሊጅ ዘሎ እዩ ነዚ ድማ ክምክትዎ እንድሕሪ ኮይኖም ከምቲ ዘለዎ እንድሕሪ ተመሊሱ ከምቲ ናይ ቀደም ክኸውን ንዕፅዋን ገዳን ድማ ናይ ሳተላይት ስለያዊ መርበባት ንክገብሩ ኩሉ እዚ ሃገራት ዓረብ ብጣዕሚ ይጠቕሞም ነይሩ ነዚ ጠጠው ከብልዎ ነዚ ከፍርስዎ ድማ ይደልዩ ኣለዎ ሶም ቢካዝ በቲ ናይ ቀደም ተቐፂሉ ንኣታቶም እውን ክሳራታቱ ኣዝዩ ብዙሕ ምዃኑ ይርዩ ስለ ዘለዎ so it's a very interesting time ብኸመይ ከም ንገልፆ እውን ኣዝዩ ከቢድ ዝኾነ መድረክ እንዲና ዘለና ግን it is what it is ናይ ብሓቂ ኣገራሚ መድረክ ኢና ዘለና ንቐፅል One will easily supplant the Iraq War. This is a historical blunder of I would imagine that's because the Iraq War, as bad as it was, it didn't have any ramifications elsewhere. This one, correct me if I'm wrong, but you're saying because of the global implications it's already having. Is that right? Yeah, exactly. I mean, just go back to our discussion of what we've done to the alliance structure that we had constructed in the Gulf, and then marry that to what we're talking about regarding the international economy and the fact that we're heading for the precipice. And you want to remember, at least in the Iraq War, we had some early successes so that George W. Bush could land on the carrier and declare mission accomplished. We've never even had that luxury in this war. This war is just a colossal disaster. And Trump doesn't want to say, I lost or we lost, and let's sign a deal that favors Iran. He doesn't want to do that. He thinks that maybe he can bring the Iranians to their knees and get them to surrender. So he won't quit at this moment. But of course, all that means is that the situation in the global economy gets worse and worse, and his political situation inside the United States begins to deteriorate. እንታይ እዩ ዝብል ዘሎ መሲልኩም ብሓፈሻ ክትሪኦ ከለኻ ኣሜሪካ ከምዚ ዓይነት ውርደት ኣጋጢሞ ኣይፈልጥን እዩ ዝብል ዘሎ ንኣብነት ናይ ኢራን ጎረቤታ ኢራቅ እያ ነይራ ኣብ 2003 ናብ ኢራቅ ክንዋጋእ ከለና መጀመርያ ኣብቲ ውሽጢ ፐርሽን ጋልፊ ነይሩ ወታደራዊ ዓፅዋር ናቶም ካልኣይ ኣብ ውሽጢ 3 ሰሙን 4 ሰሙን ንሰዳም ሑሴን ኣውሪዶም ቀቲሎም እዮም
ولا كان إيران كم دليتهم كقاصر وابت زنبرة أجرجر كعوتوا لنتديك قالوا أب إيران حوس عوت رقيبهم يوم ولا كتا وشتي سيفلاوي سيفل وور ويكا كنا تحدى بتعدس أجاتمين أمريكا بتفكر عوت جنات إفنا لهم كجهروا له زخول المدرق تدي فترة لهم نتهجر دما هم فيش يوم لا كسب حجي كسر قواعد الرقيبهم كان تخونجن ملو تعويتنا كل وزخول كنا تهجاتمين نايرا أب إيران زجبرنا كنا جن نايب حق مسنا إيران كتودادرو خلقا أب عوتنا تجنات إفنا يزول زلوا أنت واحد جورج دبليو بوش أبت كباب قريبو قبل اللي مركبنا أمريكا خوينو عوت أو يجيلو دونالد ترامب مش أب كباب إيران قرب فتسي مقرب هيكني مراقبنا أمريكا بيكم زلوتري والله كنا متاير هيقنا الله كبيران فتسي كا أبت كإيران قربي كلون يمزلو أصبي كاره كافخراي كوين زلوا قال لما نيران نكمبر كخازلو تقولو أزي كبيري زلوا حتى در سلطان سرعات كتير كوين كا سراويت ناتكا بايتا تقرب لك بينجير كا بايتا تقرب بيزات ناتكا دخ غير مالو سراويت ناتكا بزوع كم زين قصاص او غير مالو مراقب ناتكا هيكون نابتي ناب ايران قرب نابتي وشمت حرمزون قرب هيكالن الله افن داوك يعني سيخا تغمير كازلخا سلازي بيناي من قد سراويت تقريبا بنفاري تام سيخا دخا توردو لوجيستيكس ناتهم كم تاغتك كركتكو تقلالاسي اماراتيتات ناتو زيرو مخانيم زنوغرو زلو زغانتايو إيران ساعة كندي ندونالد ترامب دي لا تخم زلاك قال سو خايدة لون يوم زلو جن أبكوننا دونالد ترامب ولا حنت كاردي بلون يوم زلو خازلو أمريكان بروفيسورات يوم زيوم ناي نوبيح ناي تاريخ عمر الداتا زلوم يوم نمنت بروفيسور جو مرشايمر كلا يكون هتعلم he's a well read professor بقى بوغير زمبابوي كلا يكون هتعلم بلو فيتنام وور بلو كوريان وور بلو عراق وور بلو أفغانستان وور يوكرين وور تركن كلاتهم أطبقوا زجمجمومن انتاي كم زغل كعباتهم صبغ يرف تزاربني لذي زحجز بالوزلو حندبت حجز زري وزلو قام زي كونه نوي حبي برات اما صحفتناتو كجبر زي قبو مسيران سو بفصم كجبر يبلوني لزغزغس نبريو لو ما مستجبر دما انتاي كغاطم كم زغل زنغر يجرما معلتاو زبلو زلون زاربو زلوني كتغبر نرزالنا تزغرب نزياتهم كسبعي دلين يمتم امريكا بوليتيكا ليت اناتو بفلاج جون مشايمر انتايزبل نا اسرائيل كويناتيزي أنصار إسرائيل أقول تشان كلتين أربعة حنتي أجد داسيت أرتيكل دس حفن إسرائيل من زبنات كت عوز نبروني إسرائيل لوبي تاي باكس بحال قدام يسألين أمريكايو مهنياتو ني بوليسنا أمريكا كابن أمريكا قدمان غصرح إسرائيل قدمان غصرح الجبر سلوزلو نأمريكا زحسو زلو يلو دس حفك مجمر يمسكال هاي ينيرو إذا حجلهم كل سب زاربلو زلو قد مسب استزاربلو دس حفلو نسينيرو لسوايد ما بزع كبر زوهبو نعم اتنا أمريكا وتدراو كل سنة كتري خلقها أزيو أسم بعدي يمثل قد حقا قد مجمر يوم يكونون كم كبر زلو بزجيرو مزلو كبر زخل ويون كرخبوز زخل فلي عوض كم زي لكن ولا تمنع أمريكا وتدراو كلا تاتيم زنقرو This is, the U.S. has been here before, like Vietnam or Afghanistan. I really think the U.S. is more likely to blink first than Iran. And to add to that, like Russia, Ukraine, for the little guy, it's existential. Exactly. For the superpower, it's one of many things. Exactly. Jim. انتايم زبل زلو مجمريا فتينات علينا أمريكا ينمزيهم كلهم أمريكا عندما أمريكا هيجمانيك باور أمريكا قبل الجبتنا بلكتنا برز دليو دونالد ترامب زقامو يعني إيران دنجاز أصله زلون كي مثلكم انتهى سلت دونالد ترامب زخطلو زلو أمريكا قبل عليت كوينا نخي تخيدي زخل فازلو بحالتي this is why تنقرات كبز عليكم كله كم تزب بحال زلو دكونا بقوم تعالوا كنا موبايل يدم سألكم سلمتاي مالتي اتهم دونالد ترامب زقامو زلو إليتنا أمريكا سلمتاي وغير كان علمنا تربش الله سلام زي تمز أيكونون زبلو زلو إذا تختلوا زلها قدنا كوينات نأمريكا حيال كوينا نخد قصل حقازي يكونن جيجا من قد يخد قتل زلها مبر نيران مهرام كاوي تقبرو زلها يكونن تقام قن اتي استراتيجي تختلوا زلها نأمريكا حيال كوينا نخيط قصل تأنك فاصل زلها ننسأل أكاين زلو زلو زي أبزيتات يتفل اللي زخا سبكر دو زلو زيادة نسي الجنتاي بلالو نيران انتدي ميتا انتدي تسعيرا سعيرا مالتي دقفنا عالم كبرنا عالم كتركبيها دونالد ترامب زقبر انت قبره كبرنا عالم كركبها يكون نالبات فوكس ميديا قلقلن كتابعوا يقول غونغن he's not going to get anything سلازي
ትኩናት ንኢራናውያን መመሊሱ ሞራል ዝቦም ሓይሎም ንኸንፀባርቑ ብቅዓቶም ካብቲ ዝነበሮ ወፂኦም ካብ ናይ ሓደ ንእሽተይ ዞባ ፀላዊ ዝነበሩ ናይ ዓለም ደረጃ ፀላዊ ቁጠባ ናይ ዓለም ኣብ ኢዶም ከም ዝወድቕ እዩ ዝገብሮም ዘሎ ስለዚ ንኢራን ዓወት ኣብ ርእሲ ዓወት ይዘምፃሎም ዘሎ ንኣሜሪካ ድማ ውጥቀታን ስዕረታን ተሰማዕነታን ዘቀላጥፍ ዘሎ መስርሕ እዮም ዝብሉ እቲ ካልኣይ ወታደራዊ መራሒ እዩ ነዚ ብሎኬድ ኣሜሪካ ትገብሮ ዘላ ንዓመታት ዝሰርሓሉ እዩ እንታይ ይብል ስምዕዎ When you look at the naval blockade, you know, how easy is it for the United States to keep this going indefinitely? How is there a path for Iran to get some of its oil out? You know, they talk about hugging the coastline and getting the oil out that way. What is your sense? I've sailed the Strait of Hormuz close to 100 times as a sea captain, and I have participated in several blockades around the world. My conclusion is blockades are inherently very difficult to maintain. This is 1,000 miles plus of coastline that we're blockading. It's an act of war, by the way. And there's always going to be leakage. Think the movie Gone with the Wind, Rhett Butler showing up with beautiful cigars and silk scarves from Paris through the Lincoln blockade of the American South. Having said all that, I agree with my good friend Anne Marie. Congratulations on the LSC, by the way. And I would simply add, I think in the White House, they are now starting to look at additional military options because this tale of two blockades is going to be difficult to sustain. So to conclude, Fareed, I think the president's looking at probably a package of 3 different military options. One, go after more leadership, try and take out some of the intransigent members of the Revolutionary Guard. Number 2, perhaps go after the oil infrastructure, quite risky, could lead to retaliation. And third, let's call it strategic preparation of the Strait of Hormuz in case you have to open it militarily, which may be the next move on the chessboard. ብሓፈሻ እንታይ ዝብል ዘሎ ነቲ ወሽመጥ ሕርሙዝ ብዙሕ ግዜ ብዝሓለፈ ነቲ ኩነታት ዝርድኦን ሰብ ምዃኑ እዩ ዝነግር ዘሎ ብዓብዪ እዚ ብሎኬድ ዝበሃል ዝንገብሮ ዘለና ኣዝዩ ሰፊሕ ቦታ ኢና ዓፂና ዘለና ኣዝዩ ከቢድን ብዙሕ ባጀት ዝሓትትን ነዊሕ ግዜ ከተቐፅሎ ድማ ዘይከኣል ነገር ይብላ ኣሎ ስለዚ ፈትዩ ፀልዩ መንገዲ ንክቕይር ክግደድ እዩ ዶናልድ ትራምፕ ክንምንታይ በዚ ብሎኬድ ገይረ ዓፅየ ገለበለ ዝብሎ ዘሎ ደዋፅእ መንገዲ ከም ዘይኮነ ስለዚ ኔክስት ሙቭ ናቱ ናብ ወታደራዊ ስጉምቲ ክሓልፍ እዩ 3 ምርጫ ክህልዎ ክእል እዩ ሓደ ካብኡ ነቶም መራሕቲ ናይቲ ወታደራዊ ክንፊ ናይ ኢራን ምቕታል ምክንያቱ እቶም ነቲ ዘተ ሰላም ይዕንቅፁ ኣለዉ ዝበሎም መራሕቲ ንዓታቶም ንምቕታል ታርጌት ዝኾነ መጥቃዕቲ ኣብ ልዕሊ መራሕቲ ክካይድ ከም ዝኽእል ይብሉ ኣለዉ ካብ ቀፂሉ ናይ ነዳዲ ቦታታት ናይ ኢራን ነቲ ናይ ነዳዲ ኢንፍራስትራክቸር ምህራምን ምዕናውን እሱ ግን ተመሊሱ ብዙሕ ፅልዋ ክህልዎ ዝኽእል እዩ ኣብቲ ዕዳጋታት ብዓብዩ ግን ነቲ ወሽመጥ ሕርሙዝ እውን ብዝኾነ ይኹን መንገዲ ናይ ምፍታሕ ወታደራዊ ስጉምቲ ንክገብር ከም ዝኽእል እውን ይንገር ኣሎ ንፁር ዘይኮነ ግን ክግበር ድዩ ይከኣል ድያ ይከኣልን እውን ብዙሓት ሰባት ዲቤት ዝገብርሉ ዘለዉ ነጥብታት እዩ መራሕቲ ምቕታል ክፍትን ይኽእል እዩ ቅድሚ ሕጂ ዝገበርዎ እዮም ክገብርዎ ይክእሉን እዮም ክዕወትሉ ይክእሉን እዮም ክንብል ኣይንኽእልን ኢና ትሕቶ ኢራን ኣብዚ ሕጂ ዘላቶ ብዙሕ ነገር ፈሊጦም ኣለዉ ብዙሕ ነገር ድማ ወዲኦም ኣለዉ ስለዚ ከምኡ እንተጀሚሩ ሜይቢ መራሕቲ ናይዘን ሃገራት ዓረብ ከዓ ሓደጋ ክገጥሞም ይኽእል ክኾኑ ኣቐዲሞም ዳ ክሃድሙ እዮም በረይ እንተዋሓደ ፓላስስ ናቶም ካርምዎ ከም ዝኽእሉ ሓደ ካብቲ ናይ ሴኪሪቲ ሓላፊ ናይ ኢራን ብወቅዕ ያጠንቂቑ ኣሎ ዝኾነ ኣብ ልዕሊ ዝኾነ መራሕናትና ዝግበር ኣብዘን ሃገራት ኸሊጅ ዘለዉ ነገስታት ቤተ መንግስቲ ናቶም ክፋነዎ ኣለዎም ካብ ብሕጂ ኢሉ ነይሩ ስለዚ ፅዒልካ ምርኣይ ክህሉ ከም ዘየለ ኩሉ ነገር ኣብ ጣውላ ከውርድዎ ከም ዝኾኑ እዮም ዝነግሩ ዘለዉ ንነፍሲ ወከፍ መጥቃዕቲ ኣብ ልዕለና 4 ዕፅፍናቱ ግብረ መልሲ ክንህብ ኣብዘን ሃገራት ኸሊጅ ኢሎም ኣለዉ ስለዚ ዶናልድ ትራምፕ ዝወስዶ ስጉምቲ ግብረ መልሲ ክህልዎ ምዃኑ ነጊሮም ኣለዉ እዚ ሓደ እዩ ኣሜሪካ ብብዝሒ ኣፅዋር ክሸጥ ጀሚራ ኣላ ነዘን ሃገራት ኸሊጅ ምክንያቱ ንዝኾን ንሶም መጥቃዕቲ እንተገይሮም እንታይ ግብረ መልሲ ናብዘን ሃገራት ኸሊጅ ክመፅእ ከም ዝኽእል ገምጊሞም ስለ ዘለዎ እዩ ብዛዕባ እቲ ናይ ወሽመጥ ሕርሙዝ ድማ ኣይደናው ማለት እንታይ ክገብር ይኽእል ብዙሕ እዩ ዝዝረብ ዘሎ ግን ውፅኢታዊ ነገር ክገብሮ ዝኽእል እንታይ ኣለዎ እስከ ንስማዕ እዩ Says the US is preparing to escort stranded ships out of the Strait of Hormuz. The operation is expected to begin in the coming hours. Trump says US forces could guide vessels through the critical waterway in an operation called Project Freedom. The effort's being described as a humanitarian mission and a gesture of goodwill. Trump says any interference in the process will have to be dealt with forcefully. He posted on Truth Social saying, "I told my representatives to inform them that we will use best efforts to get their ships and..."
እጂ እንታይ ዝብል ዘሎ ዶናልድ ትራምፕ ነተን ኣብ ወሽመጥ ሕርሙዝ ተዓፅየን ዘለዋ መራኽብሲ እስኮርት ጌርና ከነውፀን ክንፍትን ኢና ነዚአን ማለት እንድዩ ነዚ ኣሽሓት መራኽብ ኣብዚ ተዓፅዩ ዘሎሲ በዓልና ከነውፀን ኢና ይብል ኣሎ አሚን ሃው ብሰባይ ዝጥዕና ዘሎ ይኮነ ኦፕሬሽን ፍሪደም በቃ ናይ ነፅነት ዝብል ኦፕሬሽን ጌርና ከነውፀን ኢና ይብል ኣሎ and እቲ መራኽብ ናቱ ክንደይ ግዜ የርየኩም ኣለኹ ኣበይ ተዓፅዩኹም ዘሎ ትርእይዎ ኣለኹም ቤናቱ ኣብቲ ውሽጢ ንዘለዋ ከውፀን እንታይ ኢኸ ክገብር በባቢልካ ዘረባ እንድዩ ማለት ኣብ ኩንነ ዘይነብር ሰብ ምዃን እዩ ከተውፀን ትኽእል እንተትኸውን እንታይ ክትገብር ክሳብ ሕጂ ኣብ ዝብሎ ከይድ ኢልካ ጠጠው ኢልካ ተገቲርካ ኣለኻ ሕጂ ብሓፈሻ ስቕ ኢልካ ምፅሓፍን ምዝራብን ንቡር ከም ዝኾነ እዩ ኣብ ዘበነ ዶናልድ ትራምፕ ዝንገር ዘሎ ሕጂ ነዚአን ከውፀን ኣለኒ ከውፅኣኩም ያጆኹም ኢልዎም ድሕሪኡ ግን ሓደ ካብቲ ናይ ኣክሲዮስ ባራክ ረቪድ ባል ዝፀሓፎ ስቕ ኢለን ክፍትና ኣለወን ተብዓት ገይረን ገለ እንተተገይሩ ኢና ስጉምቲ ክንወስድ ንኽእል እምበር ኣብ ውሽጢ ኣቲና ከነሰኒየን ኣይንኽእል ኢና ዝመስል ዘረባ ድማ ኣውፅዩ ኮይኑ ተሪፉ ግን ክገብሮ ዝኽእል የለን ረይዎ እቲ ደብዳቤ ፅሒፍዎ ዘሎ ትሒ ማለት እዩ ክንዚ ደብዳቤ ብዙሓት ሰባት ይግረሙ ነይሮም እዮም ግን ንውዕ ደብዳቤ ፅሒፉ ግን ወላ ሓንቲ ትርጉም ዘለዎ ኣይኮነን እንታይ ዝብል ዘሎ I told my representatives to inform them that we will use best efforts to get the ships and crews safely out of the strait. In all cases, they said they will not be returning until their ማለት ወላ ሓንቲ ዝጭበጥ ነገር ፕላን ዘለዎ ዘረባ ይኮነስ ኢልካ መናውራ ዝግበር ዘሎ እዩ ኢራን እውን መልሲ ሂቦምሉ ነይሮም እዮም ከመይ ገይሩ እዩ ከምኡ ክገብሮ ክፍትን ንፁር ዝኾነ ነገር ዝተረኣየ ነገር የለን እንታይ ስልቲ ክጥቀም ክእል እንታይ ክገብር ክእል ከም ትሪእዎ ዘለኹም ኣብዚ እውን ሓደ ካብቶም ናይ ሴኪሪቲ ሓለፍቲ any American interference in the new maritime regime of the Strait of Hormuz will be considered violation of the ceasefire ስለዚ ኣሜሪካ ዝኾነ ይኹን ምንቅስቓስ ኣብ ወሽመጥ ሕርሙዝ ክትገብር ተጀሚራ ናይቲ ምቁራፅ ተኽሲ ትበሃል ዘሎ ምፍራስ ስለ ዝኾነ then the Strait of Hormuz and the Persian Gulf would not be managed by Trump's delusional posts. No one would believe blame game scenarios. ስለዚ ኣብ ትዊተር ወይ ካብ ሶሻል ሚድያ ፅሒፍካ ንወሽመጥ ሕርሙዝን ፐርሽያን ጋልፍን ከተመሓድሮ ምሕሳብ ህውተታ ናትካ ጥራይ እዩ በዚ መንገዲ እዚ ነዚ ዝኣመነ ድማ ክስሕናዮ ኣብዚ ቦታ እዚ ተቐሪቡ መርከቡ ክንቀሳቐሶ ጀሚሩ ክትውላዕ እያ እዩ ዝብል ዘሎ ብሓፈሻ ዶናልድ ትራምፕ ዝፅሕፎ ዘሎ ብከምዚ ዓይነት ኣሽካዕላል መልሲ ዘገርም እዩ ኣንቢቦሞ ከም ዘሎ እውን ክገብሮ ዝኽእል ነገር ከም ዘይብሉ ፈሊጦም እዮም ንሱ ነቲ ዕዳጋታት ከረጋግዝ ዝጥቀመሉ ዘሎ ዘረባ ይፈልጡ እዮም ሰንበት ምሸት ስለ ዝፅሕፎ ዘሎ ዕዳጋታት ቁርብትለይ ክረጋገብሉ ዝኽእሉ መንገዲ ምሕሳብ እዩ ሓሳቡ ካብልዎ ኣለዎ እዚኦም ወላ ሓንቲ ክትገብራ ኣይትኽእልኒ ኢኻ ብናትካ ፖስት ክፍታሕ ዝኽእል ነገር የለን ኣብ ባይታ ዘሎ ኩነታት ካሊእ እዩ So Iran says it's ready to respond, but what more has Tehran been saying about this Trump plan in the Strait? Well, indeed. So Iranians here are quite clear. We're hearing the statements from the head of the Security Committee of the Parliament, Ibrahim Azizi, saying that any U.S. intervention in the new maritime regime in Strait of Hormuz is going to be regarded as the violation of ceasefire, and Iran is going to respond to that. So that is quite a clear statement. But just a little ago, the Major General Ali Abdullahi of Iran, who is the commander of the central headquarters of Khatam al-Anbiya, which is a body that is overseeing the war affairs in Iran, has released a statement and saying that Iran will maintain and vigorously manage the security of the Strait of Hormuz with all our might, and we will inform all commercial ships and tankers to refrain from any attempt to transit without coordination. Exactly. So ኣሜሪካ ትብለኩም ዘላ ሰሚዕኩም ድሕሪ ከይድኩም ሓደ ካብቶም ዓበይቲ ወታደራውያን ጀነራላት ናይ ኢራን ከም ዝብልዎ ዘለዉ ማለት እዩ ኣብዚ ወሽመጥ ሕርሙዝ ተዓፅዮም ዘሎ መራኽብ ብዘይ ትእዛዝ ናይ ኢራን ወይ ብዘይ ፍቓድ ናይ ኢራን ዝኾነ ይኹን ነዚ ናይ ኣሜሪካ ናይ ዶናልድ ትራምፕ ፅሑፍ ሰሚዖም ስጉምቲ ክወዙ ተጀሚሮም ነፍሶም ኣብ ሓደጋ ይእትዋ ከም ዘለዎ ክርድኦም ክኽእል ኣለዎ ወሽመጥ ሕርሙዝ ባና ንሕና ኢና ንእዝዞ ንሕና ኢና ንቋፀሮ ንሕና ዝበልናዮ ዝኸውን ንሕና ዘሕለፍናዮ ሓልፍ ንሕና ዝኸልከልናዮ ይኽልከል ተወዲያ ኣላ ነዚ ክቕይር ዝኽእል ሓይሊ ድማ የለን እዮም ዝብሉ ዘለዉ ከምዚ ዓይነት ድፍረት ኣብ ዓለም ሳሕቲ ግዜ ይዝርአ ከምዚ ዓይነት ኮንፊደንስ ኣብ ዓለም ኣሚን ፍሉይ ታሪክ ኢኹም ዊትነስ ትገብሩ ዘለዎም ፍሉይ ታሪክ ክስራሕ ከሎ ኢና ንርኢ ዘለና እዚ ኣብ መፅሓፍቲ ናይ ታሪክ ዝሰፍር ፍፃመታት ኢና ንርኢ ዘለና ነፍሲ ወከፍ መዓልቲ ኣብዚ ሕጂ ንሪኦ ዘለና ኣብ ናይ ታሪክ መፅሓፍቲ ድሕሪ 20 ዓመት ናይ ታሪክ ነዚኦም ክመሃሩ ካልኣይ ኩናት ዓለም ገለመለ ነዊሕ ስለ ዝገበረ እዚ እቲ ኩናት ናይ ዓለምና ክበሃል
زي دمات تاريخ مدرخنا عالم تتغير دما ماسك غير كم جمرن بخمي من قد كم تغيرن تبصر احنا مغيار كم زنبرن زي حجن ريا زلنا هنا معناتنا امريكا بخمس درجه تشاينا يتدفرانيا I'm telling you تشاينا كم زين امريكا هتملس لا يتغلنا بزربا يبلك منهم بتكبار تشاينا امونغو تشاينا مينلاند تشاينا تايوان صبي مصابب الله بفنجانا تشاينا كم تحلف زلها غير كوسدو مراقبنا امريكا بوي حلفين sometimes مجلس توصية تشاينا but nothing more سلازي تشاينا كم زين ايران تبعت يبلا نفسج تبع زي بالله حيل سلازي بالله يكونت تطبق تفلطوا لكم تشاينا انت زي بالامنات يزلو امريكا بعلا نفسها تقتل زلها غير بعلا كنت تخفز زلها سلازخونت ناي سانسو موديل يمزتكم سلاي خا خغاغا خلو اب منغواتي خا نت مغغاي كم زقارصو يتكبر اي تخلالفو سويلي غاغا غدفو نعنا بتناوت جيجا كتونا كوينات كتونا نزلزلوا نحنا كوينات كي جبرنا بزي مسو كي تواغانا تسلاينا بعلو كداخم يخلي يمزلوا لازم تشاينا امريكا ببزح من قد بروفوك تجبرنا لنا كوينات كتونا دلل نحنا كن كلنا ترى لنا مغنياتو بعلاتهم ناب جيجا ناب تفاتن ناب موداقيون بعلهم يقبروا سلازلوا نحنا زملكات قداي يكونوا يمزلوا ايران كو خمي بلون ايران كوينات يدلينا برون كل نجار كنقبل نخلينا بلون ايران كن ازو كوينات زي بعلوا بعضهم متيوم سلازل هجي دما بسلامه من قد مفتح سلدي رايم زلو كل نجار بحيلي كفتح سلدتي نعم زي فرارهم زل حيلي بزربام سلاما كفتح زل زي كونه بحيلي تراي زردو سلازخونه بحيلي نزردو دما نتقانقو حيلي صبق غيرنا بزكالنا كنسمع كنكلالنا السترايت مفتح خون زغليم زلو it's just incredible زلنا مدرخ ساع كندي قداسن فلوي مدرخ مخانو مجنزاب كدليو and yeah, I mean, without the coordination of the armed forces of Iran that are stationed in Strait of Hormuz, so as not to jeopardize their security. And also, he's warning that any foreign armed force, especially the invaded American army, will be attacked if they attempt to approach and enter the Strait of Hormuz. So it's clear threat saying that if the American naval forces try to enter the Strait of Hormuz and the Persian Gulf, then the Iranian naval forces are going to attack. So this is a clear escalation here. So at this moment, what's not clear is that whether, based on the president of the United States the statement, the American ships are going to Washington. بحفشة اتي دونالد ترامب زبلو زلو نتن مراخب كانت حنا دوغلو دبلا دلو ندهرنا بزك بابي قريبو اتكوينات نابك على ملكة تغيرو نابك بيت كوينات كغير كم زخلينا نرزل نمبر نت فريدم دوغلو دو بحال زلو كفت ام زخل كم زي كونيز نبر زلو and I mean دونالد ترامب again نتعداقاتات نمرقاقا كل عينات زربا كتكامنا يقدنيو مغنياتو أبايتا متيو كقبرو زخل وحد سلو زلو اتاخ قبرا زخل بالحي مبزحت قزي أشكعكا نتعداقاتات كترقاقا مفتانيو ننوح سريحات اللي ياقن نخندي قزي دما بخموخت نبر تخلي تحطو I mean at some point تي حقنات كرخا خبالكا خمس خل فلوتيو حسوت نقلق زي كسر حكاي خليو كل زي كسر حكاي كلني مالتي زول تكونتات احنا دما كم نتكونتات تعذبتي كم عزبت رينا نخل essentially trying to pile on the pressure, because tonight as well we've heard from the IRGC's intelligence unit where they've said that Trump must choose between an impossible military operation or a bad deal with the Islamic Republic of Iran. The room for US decision making has narrowed. So I think you get this sense that this is not really an offering from an Iran that is desperate for peace talks and is ready to capitulate to some of the US demands. To me, it kind of feels more like the Iranians have gone to President Trump. Well, look, you guys need a deal more than we do. So the ball is essentially in your court, and this is the price that you've got to pay. So I think this is an important point, because whilst there is this diplomatic activity taking place and now the response from the US, on the other hand, you've got fears that this war could potentially reignite in terms of the fighting. Yesterday, a senior source, a diplomat inside بحفشة انتايم زبلو زلو نتي ناي سلام تعويد ناي دونالد ترامب إيران بزيك العالم عكلاي أصابعتهم يوم زوصولو زلو بحصر زبالي تايم زبلو زلو كاب كينات كتوصل ديل كدال خمزة لها سو بقيرنا بيبناك لنا سو بتنبكا ديل نعخاز تستعم زي كوننا عانا زواسي تدلي خا وصدو تدلي خا ناب كينات كتمسيخا اتكوينات دما زقدة دي نعخا معك كسارة خمس الكاين تا بريزنتنات كدما كتفايو سلزي which one do you want أتفدح الشكا ولا كوحيب له والله كل التحماق من رجع مي بمزلو كل التحماق يتم رجع زلك
ኣይናይ ሕማቕ እዩ ዝሓሸ ንዓኻ እዮም ዝብልዎ ዘለዉ እዚ ማለት ድማ ኢራን ኣብቲ ክመፅኦም ዝኽእል ኩናት ይኹን ካልእ ኩሉ ፀገም ከም ዘይብሎም ንዕኡ ገጢሞም ንክሰግርሉ ዘለዎ ተኽእሎ ዝዓብየን ብኡ ድማ ዝበለፀ መፍትሒ ናይ ሽግሮም ክረኽቡ ዝኽእሉ ኢሎም ይኣምኑ ስለ ዘለዎ እዮም ዝብሉ ዘለዉ ዘገርም እዩ ዘገርም ታሪክ ኢኹም ትሰምዑ ዘለኹም ስለዚ ያ እቲ ጉዳይ መዓልታዊ እናተኸታተልና ናባኹም ከነምፅኦ ክንፍትን ኢና ላይክ ምግባር ሸር ምግባር ኣይትሕመቑ ብዛዕባ ቁጠባ ዝምልከት ኣብ ዝቕፅል ቪድዮ